ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ እስራኤል ተባዕ ስጉምቲ ብምውሳድ ህይወት ሓደ እስራኤላዊ ኮንሬል ዘድሓነ ኤርትራዊ ዜግነት እቲ ሃገር ክወሃብ ምውሳኑ፣ ሓደ ካብ ፍሉጣት ፖለቲካውያን ሰልፍታት ግብጺ ብዛዕባ ባህጊ ባሕሪ ኣብይ ኣሕመድ ኣመልኪቱ መግለጺ ምውጽኡ፣ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኤርትራ ምእታውን፣ ኢትዮጵያ ብዛዕባ እቲ ምስ ሱዳን ዘሰሓሕባ ዶባት ኣልፋሸቃ ብዝምልከት ሂባቶ ዘላ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ቃዛ ዝርከብ ዕጡቕ ጉጅለ ሓማስ ብዕለት 7 ጥቅምቲ ጠንቂ ናይቲ ክሳብ ሕጂ ዝቕጽል ዘሎ ኲናት ዝኾነ ህይወት ልዕሊ 1200 እስራኤላውያን ዘጥፍአ መጥቃዕቲ ኣብ ዝኸፈተሉ እዋን ንህይወቱ ኣብ ሓደጋ የእትዩ ንሓደ ኣባል ሰራዊት እስራኤል ዝኾነ ሌተናል ኮንሬል ህይወቱ ኣብ ሓደጋ የእትዩ ዘድሓነ ነባሪ እስራኤል ዝኾነ ኤርትራዊ ሙልጌታ ጸጋይ በቲ ዘርኣዮ ትብዓት ዝነበሮ ሰናይ ተግባሩ ሚኒስተር ውሽጣዊ ጉዳያት እስራኤል ሞሼ ኣርበል ቀዋሚ ነባርነት ናይ እስራኤል ሂብዎ ኣሎ። ብዛዕባ እቲ ዝነበረ ፍጻመ ኣመልኪተን ማዕከናት ዜና እስራኤል ተቐባቢለንኦ ኣብ ዘለዋ ትብዓት ዝመልኦ ሰናይ ተግባር ሙልጌታ ጸጋይ ኣብ ዝገልጽ ዛንታ፣ ዕጡቓት ሓማስ ብዕለት 7 ጥቅምቲ 2023 ንግሆ ምድሪ ናብታ ኣብ ከባቢ ቃዛ እትርከብ ሴደሮት እትበሃል ከተማ ኣብ ዝኣተውሉ እዋን፣ ነቲ ብምኽንያት ሕግታት መሰል ብሕትውና ሰራዊት እስራኤል ገጹ ንቓልዕ ከይወጸ ብሕጽሮተ ቃል ጥራይ ሌተናል ኮንሬል ዋይ ብዝብል ተጠቒሱ ዘሎ ኣባል ሰራዊት እስራኤል ተኲሶም ኣብ ዘውደቑሉ እዋን፣ ብሰንኪ እቲ ካብ ከብዱ ዝፈስስ ዝነበረ ደም ሃልዋቱ ኣጥፊኡ ወዲቑ። ብሓማስ ተሃሪሙ ወዲቑ ሃልዋቱ ካብ ዘጥፍእ ድማ፣ እቲ ሌተናል ኮንሬል ድሕሪ ቁሩብ ደቓይቕ የዒንቱ ቋሕ ኣብ ዘበለሉ እዋን፣ ኤርትራዊ ሙልጌታ ጸጋይ ነቲ ካብ ከብዱ ዝወጽእ ዝነበረ ደም ንምዕጋት ኣብ ጎኑ ተጸጊዑ ይርእዮ። ብድሕሪ እዚ ሙልጌታ ጸጋይ ነቲ ኮንሬል ክሳብ መወዳእታ ኣብ ጎንኻ ኣለኹ ብምባል ንኣስታት 2 ሰዓታት ዕጡቓት ሓማስ ካብ ናብ ይንቀሳቐሱን ተኹሲ እንዳኸፈቱን ይኸዱሉ ኣብ ዝነበሩ እዋን፣ ነቲ ምፍሳስ ደም ናይቲ ኮንሬል ክዓግት እዩ ኣብ ጎኑ ተጸጊዑ ጸኒሑ። ድሕሪ 2 ሰዓት ግና ካልእ ዜጋ መጺኡ ንኽልቲኦም ብመኪና ገይሩ ናብ ሆስፒታል እዩ ወሲድዎም። እቲ ኮንሬል ኣብቲ ሆስፒታል ድሕሪ ምቕናይ ሓውዩ ካብቲ ሆስፒታል ኣብ ዝወጻሉ እዋን ነቲ ህይወቱ ዘድሓነ ኤርትራዊ ሙልጌታ ጸጋይ ግቡእ ምስጋና ይግብኦ እዩ ብምባል ናብ ሚኒስተር ውሽጣዊ ጉዳያት እቲ ሃገር ሞሼ ኣርበል ንሙልጌታ ጸጋይ ኣብቲ ሃገር ብሕጋዊ መልክዕ ከንብሮ ዝኽእል ዕላዊ ወረቐት ክወሃቦ እዩ ሕቶ ኣቕሪቡ። ነቲ ዛንታ ዝሰምዐ ሚኒስተር ውሽጣዊ ጉዳያት እስራኤል ሞሼ ኣርበል በቲ ዛንታ ተተንኪፉ ንሙልጌታ ጸጋይ ቀዋሚ ነባርነት ናይ እስራኤል ክህቦ እዩ ወሲኑ። እቲ ሚኒስተር ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ መግለጺ ድማ፣ ብዕለት 7 ጥቅምቲ ንመላእ ሃገርና ዝጸለወ ዕንወት እዩ ኣጋጢሙና። ንህይወቱ ኣብ ሓደጋ የእትዩ ህይወት ሓደ መኮነን ሰራዊት እስራኤል ዘድሓነ ሰብ እቲ ዝተሓተ ክንገብሮ እንኽእል ከም ኩሉ እስራኤላዊ ዜጋ ብኽብሪ ኣብዚ ሃገር ክነብር ዕድል ምሃብ እዩ። ምስጋና ኸኣ እቲ ዝለዓለ ኣይሁዳዊ ክብሪ እዩ ብምባል ንሙልጌታ ጸጋይ ኣብታ ሃገር ብሕጋዊ መልክዕ ከንብሮ ዝኽእል ቀዋሚ ነባርነት ናይ እስራኤል ክህቦ ተራእዩ ዘሎ። ነዚ በዚ ሚኒስተር ተወሲዱ ዘሎ ውሳነ ኣብ ከም ዘ ታይምስ ኦፍ እስራኤል ዝኣመሰላ ፍሉጣት ማዕከናት ዜና ብዙሓት ኣድናቖቶም ክገልጹ እንከለዉ፣ ነቲ ሙልጌታ ጸጋይ ዝገበሮ ትብዓት ዝመልኦ ሰናይ ተግባሩ ድማ ምስጋንኦም ክገልጹ እዮም ተራእዮም። ካልኦት ወሃብቲ ርእይቶ ድማ ኣብ እስራኤል ዘለዉ ኤርትራውያን እንተወሓደ ኣብታ ሃገር ብሕጋዊ መልክዕ ከንብሮም ዝኽእል ወረቐት ምሃብ ንእስራኤል ዘረብሕ እምበር ንእስራኤል ዝጎድእ ኣይኮነን ብምባል ናእድኦምን ምስጋንኦምን ክገልጹ ተራእዮም ኣለዉ። ኣብ ግብጺ ካብ ዝርከቡ ሓደ ካብ ፍሉጣት ፖለቲካውያን ሰልፍታት ዝኾነ ሰልፊ ፍትሒ ግብጺ፣ ኢትዮጵያ ኣብ ቀይሕ ባሕሪ ኣፍደገ ባሕሪ ክህልዋ ዘለዋ ድልየታት፣ ከምኡ ድማ ወደብ ንምምስራት እትገብሮ ዘላ ጻዕርታት ኣብ ጎረባብቲ ሃገራት ስክፍታታት ዘልዕል እዩ ክብል ገሊጹ። እቲ ፍሉጥ ግብጻዊ ፖለቲካዊ ሰልፊ ኣብ መግለጺኡ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ቅድሚ ባይቶ ሃገሩ ኣብ ዘቕረቦ መደረ፣ ብዛዕባ ኢትዮጵያ ኣብ ቀይሕ ባሕሪ ኣፍደገ ክህልዋ ናይ ህላወ ጉዳይ እዩ ዝበሎ፣ ከምኡ ድማ ብዛዕባ እቲ ዝጀመሮ ጎስጓስ ድርኺቱ ብዝምልከት ግብረ መልስን ሕቶታትን የልዕል ኣሎ። ንጎረባብቲ ሃገራት ድማ ዘሻቕል እዩ ክብል ገሊጽዎ። ከም ዝከር ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብታሪኽ ጂኦግራፊ ዓሌትን መሰረት ኢትዮጵያ ኣብ ቀይሕ ባሕሪ ኣፍደገ ናይ ምርካብ ዘለዋ ቅቡል ሕቶ ዳግማይ ክረአ ኣለዎ ክብል ተዛሪቡ ዝነበረ ኮይኑ፣ መግለጺ እቲ ቀዳማይ ሚኒስተር ከኣ ንብዙሓት ጎረባብቲ ሃገራት ብፍላይ ኤርትራ፣ ሶማልን ጅቡትን ኣቖጢዑ ግብረ መልሲ ከም ዝህባ ገይርወን እዩ። ኣብ ኢትዮጵያ ብዛዕባ ባሕሪ ብዝምልከት ኣብ ዕጹው ማዕጾ ብርክት ዝበሉ ላዕለዎት ሰበ ስልጣን እታ ሃገር ዘለዎም ርእይቶታት ይህቡ ምዃኖም ብዝተፈላለያ ማዕከናት ዝቃላሕ ዝነበረ ኮይኑ፣ ብ13 ጥቅምቲ ግና ንመጀመርታ ግዜ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዕሊ እዩ ድልየት ኣፍደገ ባሕሪ ሃገሩ ኢትዮጵያ ንባይቶ እታ ሃገር ክዛረበሉ ዝተሰምዐ። ፕሬዚደንት ልኡላዊ ቤት ምኽሪ ሱዳንን መራሒ ሰራዊት ሱዳንን ጀነራል ዓብዱል ፈታሕ ኣልቡርሃን ናብ ኤርትራ ናይ ስራሕ ምብጻሕ ከም ዝፈጸመ ተገሊጹ። እቲ ንሰራዊት ሱዳን መሪሑ ኣንጻር ብሕሜቲ ዝምርሑ ዘለዉ ሓይልታት ቁልጡፍ ደገፍ ኣብ ኲናት ተጸሚዱ ዝርከብ ጀነራል ዓብዱል ፈታሕ ኣልቡርሃን ትማሊ ካብ ሃገሩ ክብገስ እንከሎ ናብ ጅቡቲ ምብጻሕ ከካይድ ምዃኑ ዕላዊ ተገይሩ ዝነበረ ኮይኑ፣ ሎሚ ድማ ናብ ኤርትራ በጺሑ ከም ዘሎ ተገሊጹ። ብወገን ሚኒስትሪ ዜና ኤርትራ ወጺኡ ኣብ ዘሎ ዜና ድማ፣ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልቡርሃን ሎሚ ኣብ ኤርትራ ናይ ስራሕ ምብጻሕ ፈጺሙ። ፕሬዚደንት ኢሳያስን ጀነራል ኣልቡርሃንን ኣብ ምድንፋዕ ክልተኣዊ ዝምድና፣ ዞባዊ ምዕባለታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቦም ክብል መግለጺ ኣውጺኡ ኣሎ። ከም ዝፍለጥ፣ እዚ ኲናት ካብ ዝጅምር ኣትሒዙ ጀነራል ዓብዱል ፈታሕ ኣልቡርሃን ናብ ኤርትራ ንኻልኣይ ግዜ ምብጻሕ ዘካይድ ዘሎ ኮይኑ፣ ዑደቱ ብምቕጻል ድማ ምስ መራሕቲ ሃገራት እቲ ዞባ ኲናት ሱዳን ዘብቅዓሉ መንገድታት ብዝምልከት ክዛተ ምዃኑ ድማ ብማዕከናት ሱዳን ተገሊጹ ኣሎ። ከም ዝፍለጥ፣ ነዚ ዝቕጽል ዘሎ ኲናት ሱዳን ንምፍታሕ ብመንጎኝነት ኣሜሪካ፣ ስዑዲ ዓረብ፣ ሕብረት ኣፍሪቃን ዞባዊ ውድብ ኢጋድን ኣብ ጅዳ ስዑዲ ዓረብ ዝርርብ ሰላም ይካየድ እዩ ዘሎ። ኣቐዲሙ ዝተፈተነ ስምምዓት ምቁራጽ ተጻብኦታት ብተደጋጋሚ ምፍራሱ ይዝከር። እቲ ግጭት ኣብ መፋርቕ ወርሒ ሚያዝያ ካብ ዝጅምር ንደሓር ልዕሊ 9,000 ሰባት ክሞቱ እንከለዉ፣ ኣስታት 6 ሚልዮን ሱዳናውያን ድማ ተመዛቢሎም እዮም ዝርከቡ። ኢትዮጵያ ኣብ ኲናት ትግራይ ተሸይማትሉ ኣብ ዝነበረት እዋን፣ ሰራዊት ሱዳን ሃንደበታዊ መጥቃዕቲ ብምፍጻም ኣምሊሰዮ ዝበሎ መሬት ኣልፋሸቃ ብሓይሊ ከተምልሶ መደብ ከም ዘይብላን፣ ሱዳን ካብቲ ሕጂ ዘላቶ ኲናት ክሳብ ትወጽእን ክሳብ እትዛተ ዓቕሚ ዝህልዋን ድማ ክትጽበያ ምዃናን ተገሊጹ። እዚ ዝተገለጸ ድማ ሚኒስትሪ ወጻኢ ጉዳያት ኢትዮጵያ ናይ 3 ወርሒ ጸብጻብ ናብ ቀዋሚ ኮሚቴ ጉዳያት ወጻእን ሰላምን ባይቶ ወከልቲ ህዝቢ ኢትዮጵያ ኣብ ዘቕረበሉ እዩ። ሱዳን ምስ ኢትዮጵያ ዘዳውባ ኣልፈሸቃ ተባሂሉ ዝፍለጥ ከባቢታት ኣብ ግዜ ኲናት ትግራይ ሰራዊታ ሰዲዳ ነቶም ኣብኡ ዝነበሩ ምልሻታት ናይ ኢትዮጵያ ብምእላይ ኣብ ትሕቲ ቁጽጽራ ድሕሪ ምእታው እቲ መሬት ኣካል ልኡላዊ ግዝኣታ ምዃኑ እያ ገሊጻ። ኢትዮጵያ ብወገና ኣብቲ ከባቢ ናይ ይግብኣኒ እዩ ሕቶ ብምቕራብ ምስ ሱዳን ክትዘራረብ ዝጸንሐት ኮይና፣ ቅድሚ ኲናት ሱዳን ምጅማሩ ድማ ክልቲአን ሃገራት ብዛዕባ እቲ ጉዳይ ብዝምልከት መፍትሒ ንምርካብ ሓበራዊ ኮሚቴ ኣጣይሰን እየን ነይረን። ይኹን እምበር ኲናት ሱዳን ድሕሪ ምጅማሩ እቲ ጉዳይ ክሳብ ሕጂ ከይተላዕለ ዝጸንሐ ኮይኑ፣ ሚኒስትሪ ወጻኢ ጉዳያት ኢትዮጵያ ድማ ብሰንኪ እቲ ኣብ ሱዳን ንኣዋርሕ ቀጺሉ ዘሎ ደማዊ ኲናት እቲ ተጀሚሩ ዝነበረ ዝርርብ ከም ዘቋረጸን ነቲ ኲናት ኣብ ግምት ብምእታው ድማ ኢትዮጵያ ኣብዚ እዋን እዚ ብሓይሊ ነቲ ይግብኣኒ እትብሎ ከባቢታት ከተምልስ መደብ ከም ዘይብላን ሱዳን ካብ ኲናት ክሳብ እትወጽእ ንኽትዘራረብ ክትጽበያ ምዃናን ኣፍሊጡ ኣሎ። ብዙሓት ላዕለዎት ኣመራርሓ መንግስቲ ኢትዮጵያ እውን እቲ ሱዳን ኢትዮጵያ ኣብ ኲናት ተሸይማ እንከላ ዝገበረቶ ተግባር ንሕና ክንደግሞ የብልናን ብምባል ኢትዮጵያ ምስ ሱዳን ዘለዋ ስግረ ዶባዊ ዝምድና ታሪኻውን ብዙሕ ጉዳያት ዘጠቓልልን ስለ ዝኾነ ሱዳን ካብ ሽግር ምስ ወጸት ብዘተ መዕለቢ ክንገብረሉ ኣለና እዮም ኢሎም። ኢትዮጵያ ድልዱል ናይ ምጉት ነጥቢ ስለ ዘለዋ ኢና ክንዕወት እምነት ዘለና ዝበለ ሓደ ካብቶም ላዕለዎት ሰበ ስልጣን ኢትዮጵያ፣ እቲ ጉዳይ ኣብዚ እዋን ኣብ ምጽራይ ከም ዘሎን ብሰንኪ ኲናት ሱዳን ድማ ዝኾነ ዝርርብ ክግበር ከም ዘይክእል እዮም ገሊጾም ዘለዉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ቀረባ እዋን ኣብ ኣዲስ ኣበባ ምስ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ዝተራኸበሉ እዋን እውን እቲ ጉዳይ ተላዒሉ ምንባሩ፣ እቶም ናይ 3 ኣዋርሕ ጸብጻብ ሚኒስትሪ ወጻኢ ጉዳያት ኢትዮጵያ ናብ ኮሚቴ ጉዳያት ወጻኢን ሰላምን ባይቶ ወከልቲ ህዝቢ ኢትዮጵያ ዘቕረቡ ሰበ ስልጣን ሓቢሮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።